ህወሓት ጀነራል ታደሰ ወረደ ስልጣን ከረከብ ከም ዝግባእ አፍሊጡ ፕሬዝደንት ጊዜያዊ ምሕዳር ክልል ትግራይ ሌተናንት ጀነራል ታደሰ ወረደ ሰላማውን ዴሞክራሲያውን ርክክብ ዘይፍጽም እንተኮይኑ ስሕተት ከም ዝኸውን ወሃቢ ቃል ህወሓት ተዛሪቡሎ። ወሃቢ ቃል ህወሓት ሚካኤል አስገዶም ጊዜያዊ ምሕዳር ክልል ትግራይ ይፈርስ በምህላው ምስ መንግስቲ ፌደራል ዘራኽብ ገመድ ከም ዝተበተኸ ገሊጹ። እቲ ወሃቢ ቃል ኣብ ዝገበሮ ቃለ መሕተት ማእከላይ ኮሚቴ ህወሓት ቅድሚ ኣስታት ክልተ ሰሙን ዘሕለፈ ውሳነ ዝምልከት ምዝተፈላለዩ አካላት ዘተይከየት ከም ዘሎ ተዛሪቡ። ማእከላይ ኮሚቴ ህወሓት ቅድሚ ክልተ ሰሙን ኣብ ዘውፅኦ መግለጺ ቅድሚ 6 ዓመት ኣብ ትግራይ ብዝተኻየደ ምርጫ ዝተመረጸ ቤት ምኽሪ መንግስቲ ትግራይ ናብ ስራሕ ክምለስ ከም ዝተወሰነ ኣፍሊጡ ነይሩ እዩ። መንግስቲ ፌደራል ድሕሪ ስምምዕ ፕሪቶርያ ንዝተመስረተ ጊዜያዊ ምሕዳር ክልል ትግራይ ይመርሕ ዘሎ ፕሬዝደንት ታደሰ ወረደ ስልጣኑ ብሓደ ዓመት ድሕሪ ምንውሕዩ ህወሓት ድሕሪ ኣስታት ክልተ ሰሙን ኣቢሉ ነዚ ውሳነኡ ኣፍሊጡ ዘሎ። ሚካኤል አስገዶም መንግስቲ ፌደራል ንሕወሓት እንከየፍቀደ እንከየማኸረ ንበይኒ ነዚ ውሳነ እሕሊፉ ኢሉ። ጀነራል ታደሰ ኣብ ቀዳማይ ዓመት ዝተሸመ ብመሰረት ስምምዕ ፕሪቶርያ ዝወፅእ ሕግታት ኮይኑ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ዘመነ ስልጣን እቲ ፕሬዝደንት ንሓደ ዓመት ከም ዝተናውሐ ብመንገዲ ፌስቡክ ዕላው ኣብ ዝገበረሉ ሓበሬታ ኩናት ትግራይ ምስ ተወልዐ ድሕሪ ኣዋርሕ ንዝወፅእ ሕጊ መጣየሲ ጊዜያዊ ምሕዳር ጠቒሱ እዩ ነይሩ። እቲ መምርሒ ሕጊ ድሕሪ ስምምዕ ፕሪቶርያ ኣብዚ እዋን እዚ ኣብ ስራሕ ንዘሎ ምምሕዳር ንምጥያስ ብዝወፅእ ሕጊ ተተኪዩ። ብዛዕባ እዚ ጉዳይ ሕቶ ዝቐረበላ ሴክሬታርያ ፕረስ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነት ብሌኔ ስዩም እቲ ዝተሰረዘ ሕጊ ብጌጋ ከም ዝተጠቕሰን ከም ዝተኣረመን ኣፍሊጣ። ድሕሪ ሰዓታት ቤት ጽሕፈት ቀዳማይ ሚኒስተር ብመንገዲ ፌስቡክ ዝዘርግሖ ጽሑፍ መስተኻኸሊ ተገይሩሉ እዩ። ወሃቢ ቃል ህወሓት ብወገኑ ቅድሚ 5 ዓመት ብዝወፀ ሽመት ብምሃቡ ስምምዕ ፕሪቶርያ ስለዝፈረሰ እቲ ጊዜያዊ ምሕዳር እውን ፈሪሲ እዩ ዝብል። እቲ ስምምዕ መንግስቲ ፌደራል ኣፍሪስዎ ንጀነራል ታደሰ ወረደ ንበይኑ ሸይሙ ዝለኣኸልና መንግስቲ ፌደራል እዩ ህወሓት ነዚ ኣይቅበልን ኢሉ ዕላው ገይሩ እዩ። እዚ ግልጽ እዩ፣ ዘሻሚ ነገር የብሎም ብምባል በዚ ምኽንያት ድማ እቲ ነባር ቤት ምኽሪ ንኽምላስ ከም ዝተወሰነ ገሊጹሎ። እቲ ወሃቢ ቃል ምስ መንግስቲ ፌደራል ዝህሉ ርክብ ከመይ ዝኸውን ዝብል ኣብ ቀጻሊ ንሪኦ ንኸውን ክብል እንከሎ ክሳብ ሕጂ ብዘሎ ርክብ ጊዜያዊ ምሕዳር ይፈርስ ስለ ዘሎ ዝነበረና ገመድ ተበንጢሱ እዩ ዝብል ሓሳብ ኢና ንወስድ ኢሉ። ኤርትራ ዓለም ለኻዊ ማዕከን ገንዘብ ኣብ ዓመት ክልተ ግዜ ኣብ ዘሕትሞ ናይ ዞባ ቆጠባዊ ትንበያ ኣብ ናይ ሚያዝያ 2026 ጸብጻቡ ሕጂ እውን ብወግዓዊ ቁጽርታትን ስታቲስቲካዊ መረዳእታታትን ዘይተገለጽ ምስጢራዊት ሃገር ኮይና ትቕጽል ከም ዘላ ገሊጹ። እቲ ኣብ ትሕቲ ጸቕጢ ዝተመዝገቡ ዓወታት ብዝብል ኣርእስቲ ዝወፀ ጸብጻብ ንቆጠባዊ ምንቅስቓሳት ሃገራት ትሕተ ሰሃራ ኣፍሪቃ ንጹር ስእልን ምሃብ ዝዓለመ እኳ እንተኾነ ኤርትራ ዝምልከቱ ሰሌዳታት ግን መብዛሕትኦም ባዶ ብምዃኖም ነታ ኣህጉራዊ ትንተና ዓብ ብድሆ ኮይንዎ ከም ዘሎ ኣርዩ። ኣብቲ ዓለማዊ ማዕከን ንኹለን ኣባላት ሃገራት ከም ቆጠባዊ መነጽር ገይሩ ዝጥቀመሉ ዝርዝር ሰሌዳታት ብዛዕባ ዕብየት ሃገራዊ ጃምላእቶት ወይ ፍርያት፣ መጠን ዋጋታት ወይ ዝቕባበ ከምኡውን ሃገራዊ ዕዳ ኤርትራ ዝገልጹ ስታቲስቲካዊ መረዳእታታት ኣይትረኽቡን። እቲ ትካል ነቲ ኩነታት ንምግላጽ ኣብ ትሕቲ ሰሌዳታት ብዘስፈሮ መብርሂ መሰረት ምስ ኤርትራ ዘሎ ናይ መረዳእታ ወይ ዳታ መለውዋጥ ካብ 2019 ጀሚሩ ከም ዝተቋረጸ ኣረዲዩ። ዝወግዓዊ ሓበሬታ ናይ ምስኣን ብድሆ ንኤርትራ ኣብቲ ዓለም ለኻዊ ቆጠባዊ ካርታ ከም ሓንቲ ጸላም ነጥቢ ከም እትረአ ብምግባር ካብ ዓለም ለኻዊ ናይ ገንዘብ ምንቅስቓስ ክትግለልን ንኣውፈርቲ ስግኣት ክትፈጥርን ምኽንያት ከም ዝኸውን እውን ተገሊጹሎ። ኤርትራ ኣባል ዓለም ለኻዊ ማዕከን ገንዘብ እኳ እንተኾነት ካብ 2019 ጀሚራ ግን ነቲ ዓለም ለኻዊ ትካል ዓመታዊ ቆጠባዊ ጸብጻብ ካብ ምቕራብ ተቖጢባ እያ ትርከብ። እዚ ብወገን ኤርትራ ዝተመርጸ ቆጠባዊ ምስጢራውነት ዝመስል ኣካይዳ ነቲ ሃገር ኣብ ምእላይ ዕዳን ዓለም ለኻዊ ፋይናንሳዊ ሓገዛትን ዝኣመሰሉ ዕድላት ክትግለል ገይርዋ ኣሎ። ምሕዳር ዶናልድ ትራምፕ ሃገሩ ኣሜሪካ ኣብ ልዕሊ ኤርትራ ኣንቢራቶ ዘላ እገዳ ብምልዓል ኣሜሪካ ዝምድናኣ ምስ ኤርትራ ናብ ንቡር ክትመልሶ መደብ ሒዛ ብዕቱብ ትንቀሳቐስ ከም ዘላ የገለጽ ኣብ ዘለወሉ ግዜ ነዚ ዝቃወም ብዝተፈላለዩ ናይ ቅድም ኣባላት ምምሕዳር ዶናልድ ትራምፕ ከምኡ ድማ ሰበስልጣን መንግስቲ ኣሜሪካ ነበር ተቃውሞታት ክመጽእ ዝተረኣየ ኮይኑ ከም በዓል ኣባል CIA ነበር ካሜሮን ሄድሰን መብዛሕትኡ ግዜ እገዳ ዝለዓል ሓንቲ ሃገር ንዑ ዝበቅዕ ንጹር ስጉምቲ ምስ እትወስድ ጥራይ ብምባል ተቃውሞኦም
أريم يوم يكون امبر حجي امباسي إرترا بحورات منقستات أمريكا نزب قالنا يقدم سبب سلطان منقست أمريكا زمت الزلو تقاوموتات كومدمانة أمريكا ويمن محدار دونالد ترامب مس إرترا كغبرو زحسب زلو الزمدنا كعنقف يخئي زبهال تقاوموتات أملكيتو قبر ملسي يبولا أبتي امباسي إرترا بحورات منقستات أمريكا هيبو زلو مقلص أدما نتمنت تقاوموتات زسمعو زلو ولك أسوات دحر مقوام أمريكا قبل علي إرترا زنبرتو بيناو أقدا كسب كنداي غوداي كم زخنن نويح عامتات كسب كنداي صقطن قللان كم زسعبنون اب صحفو اغميطلو أمريكا مس إرترا زمدنا كتم حيش مدلايا كسعاب زلو سوغمتي بمبال زنا إرترا امباسي اب أمريكا نتزغبر زلو منقسقاسات كدغفن كله نتم نزي زقاومو زلو دما مغصلتا نايتنا تهاجر نمصلامن نمغلالن زغبر صعرتاتي بمبال اتي زقربو زلو مخنياتات حق نزيبلن ابايتا زيلن بمباليو نصيغ وزلا أبزوان أبدو أفريقيا تصير كالوت أفريقياوين سدتنياتات زغن تقاوموتات يكايد أبزلو والجزية أبرسكة تما تهاجر بريتوريا زنبرو أفريقياوين سدتنياتات أبوان تصير سدتنياتات تقاوموتات متقعتن خي قطمم لعلت أنك أغيخ قبرو تناقيروام أبدو أفريقيا بعلي توين ولك أسوات بستفت متقعتي زيغاتات زتفل عليها هاجرات أفريقيا تقتيلهم كم زلو يقلاتس هاجر غانا دورو أبدو أفريقيا زركبو زيغاتاتا دكواناتهم كعصون أغالبو كيسحبو كصعرن أطنق يغلا محبر نيجيرياويان أبدو أفريقاون أبالاتو أب غزا كصون حز صوع ملأخت أوتيلو لمربع أب كتما جوهانسبرغ أنصار بوليستات إميغريشن تهاجر تقاوموتات ككايت تثبيت يقبر أبدو أفريقيا قداي زي حقاويان سدتنياتات أبز حلف عامتات بوليتيكاو مسارح كويني يصنيحو قالنتم أفريقاويان سدتنياتات زقاوم دو أفريقاويان كاوت أي هاجرات متيم سرح منطيلومنا حزبوا أقولقلوتات بزي فتحو منقد يتقوم ألو كبلي يخصو بريزيدنت سيريل رامافوسا جن زيغاتات فرحو من انقطومن نابصلي أفريقاويان دق تبعتيو بصوتهم كي عبي آتنك يقيو سيريل رامافوسا أب معلتنا صنة تهاجر أبزس معمدرة أبز غرب أوان أبلعلو وصاتنياتات بفلاي دم أفريقاويان سدتنياتات زتفصم متقعتي بمخونان خالوت أفريقاويان أب أوان قالسي أبارتايد زهاونا دقف كنرسعية بلنان يلو بسولس بمأي زغصرو تصرى إميغريشن سلفنياتات ناب غودناتات بريتوريا وصيوم تقاومهم أسمعهم يوم قال سدتنياتات شرحوتات زغونة تصرى سدتنياتات صحفات زلو كدان تخدينهم كلو كرايون كلو قال دما تقاومهم زغلص صحفات حيزم نيرم يكون امبر ازوم أنصار أفريقاويان سدتنياتات زقاومو زلو سلفنياتات قال أوانات ناب غونص بمسغارم كساب حجيه قال أفريقاويان سدتنياتات هيوتم سانو كم زلو يحبر أبدو أفريقيا كاب زلو سدتنياتات اتم زبازحو كاب غوربيت هاجر زيمبابوي زموصو كون تخونو كاب إثيوبيا ديمقراطياويت ريبابليك كونغو ሶማሊያ ባንግላዴሽ ሌሴቶን ኣብታ ሃገር ብዙሓት ስደተኛታት ይነብሩዮም ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም